سلام تغطاتلتي مدب AK درويد كمي تانيحكم لو ما عندي حندي فيديو حزولكم متيلخون ساعة كمي جرنا ناي موبايلنا سبيكر كم نعريو خريكم يا مالتيو موبايلنا بزتفعل عليه مهنيات سبيكرنا كبالا شوي خيليو سلازي نازي كمي جرنا كم نعريو حزر بزبالة خريكم يا مالتيو كرمي مجمارنا جن عبيتي بقاتيهم AK درويد بالسيرش مقبار إذا AK درويد بالدلا بتقرنيان بإنجليشن ناتي channel يا أبزا غيح سبسكرايب تبل زلا بمزقات سبسكرايب ورلي زلوني فيديو تاتون رأيوام مالتيو من البات كتوقمهم سلوزخولو حراين بار كابز مقصال نابتا فيديو قبلكم حراي كم دزبالكم موبايلنا بزتفعل عليه مغنيات سبيكر أخبار شو أنا يخلي مالتي ويكابت زنبرة تدمز أقرب كتحتي خليه ويكع تقلي لهم كتعصت خليه ويدم حدش بهريات أب سبيكر أخ تري أن خلا مالتي كم يجرنا هم نعريو كنا كريكم يا مالتي حراي مجمرين كن مقولون كن جبروز جبأنا موبايلنا سبيكرات عيدي أي تعين كنا راجز علىنا مالتي عنا ناي موبايلنا نمرققات مجمرين أبز مدول خنكيدينا أبز مدول متينا كوخوب أسكالا زيرو غيرنا كوخوب أسكالا دقيمنا دحري بعلو كم زخمس علىنا أي مالتي حراي أبزي بزح مرات تتامتيلنا له كابزي انزر ليانا ذا سبيكر تبلزا لابزي بتاعت مالتي نسا ياتر لينا مالتي سلازي نزا سبيكر زيا حنساب اندحراتن كيفية دمز تقبر يا موبايلي تعيت اندحر كوينا سبيكرات دمز تقبر يا مالتي حراي كريكم حجي حراي كم تريوا موبايلي دمز غير الله مالتي سلازي تعيتي الله سبيكرا مالتي كابز قصيلنا زم سراغصنا نغبر ነገር እንታዩ ካብዚ ውጽሞ ባክ በል ወደጋጊንኩም حرصنا نغبر እንታዩ موبايلنا ريستارت مغبار مالتي ويكا اطفينا مولع كل غزي موبايلنا اطفينا خنولع خلنا زي تفلطو زنبرو واصغمات نحنا ولا زي فلطنا يوم مالتي يعرياتهم سلت ملس مالتي سلازي ريستارت مغبار ويكا اطفي خمولع حدا قداسي فتحي مالتي كابو قصيلنا تي صغم اندحرا تزي تفتحو نابنت موبايلنا وين ما ناي موبايلنا سبيكر بخلت مغنيات كبالاش وناي خلي تحد هاردويري تحد سوفت وير مالتي كان بعد هاردوير اندحر كوينو من الوات سبيكر تحاسي كوني خلي وين ما مغيار نبرت كدلياي خلي مالتي سلازي حدا نغير نغبرو نخيل ابزي نتي ناي ايرفون نخال زلا وين ما تا ايرفون نوت ولا نخال قس غيرنا بحد بلي نغير بحاصين مالتي ويكا بزن اذننا نصرغولو زلو مصرغي بو غيرنا قس غيرنا كحسنا مالتي كنصرغو نخيلينا مالتي مخنياتو ابو زخونه شجر ስለዘጋጥም حرحر ጊዜ مالتي حراي موبايلنا كينا حاسيا ግን ክንጥንቀ አለና ክንጽርጎ خلنا مالتي እንተዚ ኮይኑ ተና ኢርፎን ከሰይና እዩ ዝገደደ ጸገሙን ክመጽ ስለዝኽእል مالتي حراي ካብዚ ቀጽልና ካልእ ክንገብሮም ንኽእል ፍታሕ ኣብ ሴቲንግ ናትሞ ኣብ ሴቲንግ ሰዓተና ቁርብ ንላዕሊ እንታሕት ውርድ ንብል ድሕሪኡ ኣብ ጀነራል ማኔጅመንት ዝብላሎ አቡናቱ ማለት ወይ ካሳትኩም ተዘይረኺብኩም ኣብ ሰርች መግበርሎ አቡ ሪሴት ይልኩም ሰርች ትገብሩ ሪሴት ይልኩም ማለቲ ሰርች ትገብሩ ከምጻልኩም ማለቲ አነ በዚ ተኸክል ከሪአኩም ማለቲ ጀነራል ማኔጅመንት አቴ ድሕሪኡ ሪሴት ያቱ ማለቲ ኣብዚ ሪሴት ዝብላሎ ናምን ተቀዳሚቲ ሪሴት ሴቲንግስ ዝብላሎ ናአቲሁም ኦኬ በልዋ ኣብዚ ሪሴት ሴቲንግስ ዝብላሎ ሪሴት ሴቲንግስ እንድሕር ኢልኩሞ ዝኾነ ዝተዓራረኹሞ ነገራት ገለ እንተዳሎ ከም በዓል ሪንግቶን ወይ ከዓ ከም ዓይነት ነገራት ዝመላእኹሞ ወይ ድማ ቋንቋ መሪጽኩም ካብ እንግሊሽ ወጻ ቀይርኩም እንተነይርኩም ገለ ናብ እንግሊሽ ክትመልስ ያ ናብ ዝነበረት ናይ ቀደም ማለት ይምበር ዝድምሰስ ነገር የለን ካልእ ማለት እዩ ስለዚህ እዚ ክትገብሩ እንድሕር ተሰማሚዕኩም ሪሴት በልዎ እዚ ማለት እዩ ኣብዚ ሪሴት መስልኩም ኮድ ከሓተኩም ኮድ ሂብኩም ኣብዚ ኔክስት ብሎ ድሕሪኡ ሪሴት ክትገብርያ ጠፊኣ ክትውላያ ማለት እዩ ሽዑ ካልእ ኸ ክንገብሮ ንኽእል ኣብኡ ከለና ማለት እዩ ነዚ ሪሴት ኔትወርክ ሴቲንግስ ዝብል ዘሎ ነዚውን ከምኡ ሪሴት ንበሎ ማለት እዩ ኣብዚ ዋይፋይ ኮኔክት ዝገበርናዮም ብብሉቱዝ ኮኔክት ዝገበርናዮም ዝኣመሰሉ ክድምሰሲ ማለት እዩ ስለዚ ዝውን ሪሴት መስበልኩም ኮድ ከሓተኩም ሪሴት ኮድ ሂብኩም ሪሴት ትብልዎ ወይ ከዓ ኔክስት ትብልዎ ድሕሪኡ ጠፊኣ ክትውላያ ሳልሳይ ኣብኡ ከለና ኸ ኣብዚ ሪሴት አክሴሲቢሊቲ ሴቲንግስ ዝብል ዘሎ እዚኣ ኸ ከምኡ ሪሴት ንበሎ ማለት እዩ ሪሴት ኮድ ሂብና ሪሴት ንበሎ
ድሕሪኡ ጠፊኣ ክትውላዓ ሕጂ እውን ከምዚ ጌርና ካልእ ፍታሕ ወይ ድማ ዝኾነ ፍታሕ እንተዘይመፅዩ ተመሊስና ናብ ሴቲንግ ንኸይድ ሞ ኣብዚ ኣፕስ ዝብል ዘሎ ወይ ከዓ ኣፕሊኬሽናት ማለት እዩ ኣብኡ ንኣቱ ማለት እዩ ሓራይ ኣብዚ ምስ መፀና ፎን ትብል ሰርች ንገብር ማለት እዩ ወይ ከዓ እታ መደወሊት ኣቲና ንድውለላ ኣፕሊኬሽን ምሻላ ፎን ወይ ከዓ ዳያለር እያ ትብል ኣብ ካልኦት ዳያለር ኢልኩም ሰርች ትገብርዋ ማለት እዩ ምስ ረኸብኩማ ኣብዚ መፂኹም ፎርስ ስቶፕ በልዎ ኣብዚ ማሓንሳብ ሽዑ ኣብ ስቶሬጅ ዝብል ተኣትዉ ክሊር ካች ዝብል ዘሎ ኣብዚ ሓንሳብ ትፀቕጥዎ ማለት እዩ ስለዚ ጌረ ኣለኹ ድሕሪኡ ንድሕሪ ትምለሱ ማለት እዩ ኣብኡ ከለኹም ካልኦት ትገብርዎ ዝግባኣኩም ማለት እዩ ኣብ ሚውዚክ ኢልኩም ሰርች ግበሩ ማለት እዩ ንሚውዚክ ከዓ ሰርች ግበርዎ እሞ እታ ሚዚቃ ንፃወተላ እንታይ ትበሃል እያ ኣፕሊኬሽን ኣብዚ ድሕሪኡ ፎርስ ስቶፕ ዝብል ኣሎ ፎርስ ስቶፕ በልዎ ማለት እዩ ሓራይ ድሕሪኡ ኣብ ስቶሬጅ ኣቲኹም ኣብዚ ክሊር ካች በልዎ ኣነ ክሊር ስለ ዝገበርክዎ የለን ዘሎ ክሊር ካች በልዎ እሞ ኣብዚ ድሕሪኡ ክሊር ዳታ በልዎ ነዚ ኦኬ በልዎ ድሕሪኡ እዚ ሓራይ ተመሊስኩም እዚ ኩሉ ምስ ገበርና ሞባይልና ሪስታርት ጌርና ንፈትና ሞ ወይ ከዓ ኣጥፊና ንወላዕ እያ ሞ ዝኾነ ፍታሕ እንተሃልዩ ንረኣዮ ካልእ ፍታሕ ክንገብሮ ንኽእል ከዓ ኣብ ሴቲንግ ንምለስ ሴቲንግ ከይድና ኣብዚ ኣክሰሲቢሊቲ ዝብል ኣሎ ብታሕቲ ማለት እዩ ኣብኡ ናቱ ሓንሳብ ድሕሪኡ ኣብዚ ሂሪንግ ኢንሃንስመንት ዝብል ዘሎ ብሳልሳይ ኣብኡ ናቱ ኣብዚ ምሳተና ሚት ኦል ሳውንድስ ዝብል ኣሎ ንዓ ኦፍ እያ ዘላ ኦን ጌርና ኦፍ ንገብራ ማለት እዩ ወላ ሓንቲ ዝቀየርናዮ የለን ሰኢልና ጥራይ ኦን ጌርና ኦፍ ጌርናያ መሊስናያ ማለት እዩ ኣብዚ ታሕቲ ከዓ ሞኖ ኣውዲዮ ዝብል ዘሎ ንዕኡ ከዓ ከምኡ ኦን ጌርና ኦፍ ንግበሮ ማለት እዩ ሓራይ ኣብዚ ቀሲልና ንምለስ ማለት እዩ ሓራይ እዞም ዝረኣኹሞም መንገድታት ናይ ሞባይልና ስፒከር ክነዕርዮም ይሕጉዝና እዮም ማለት እዩ እዚ ኩሉ ምስ ገበርና ሪስታርት ጌርና ሞባይልና ቸክ ንግበራ ማለት እዩ ምናልባት ሪስታርት እንተዘይገርኩሞ ዘይከብለልኩም ይኽእል እዩ ስለዚ ሪስታርት ንግበራ ሞ ድሕሪ ምስ በላዕኹማ ተስፋ ይገብር ሞባይልኩም ክሰርሓልኩም ማለት እዩ ሓራይ ዝኾነ ሕቶ እንተዳለኩም ወይ ከዓ ርእቶ እንተለኩም ኣብ ኮመንት ፀሓፍለይ ማለት እዩ ኣብ ቀፃሊ ቪድዮና ክሳብ ንረኸብ ሰላም